ቃላት ተሳኢኑ ነቲ ጽንዓት መግለጺ፣ ቃላት ተሳኢኑ ነቲ ትብዓት መግለጺ፣ ለከስ ቃላት እውን ሰዓሪ ግዲ። ዝገርም ወለዶ፣ ዝገርም ትውልዲ። ቃላት ተሳኢኑ ነቲ ጽንዓት መግለጺ፣ ቃላት ተሳኢኑ ነቲ ትብዓት መግለጺ፣ ለከስ ቃላት እውን ተሳዒሩ ግዲ። ዝገርም ወለዶ፣ ዝገርም ትውልዲ። ስድራ ቤት ናይ ብጻይ ብዙሕ ኣይትሕዘኑ። ወለዲ ብጺተይ ብዙሕ ኣይትሕዘኑ። መቕርብ መሓዙቶም ብዙሕ ኣይትሕዘኑ። ብጾት ኣሃዱኦም ብዙሕ ኣይትሕዘኑ። በጃንካ ሓሊፎም ህዝቦም ንኸድሕኑ። ይረአ እምበር ጅግና ይነብር ዶ ኾይኑ? ሕድሮም ግዳ ነጽንዕ ክዓርፉ ክቐስኑ። ሕድሮም ግዳ ነጽንዕ ክዓርፉ ክቐስኑ። ና እግሩ ናብ ገድሊ ኣብ ዘምርሐሉ ጽባሕ ኣብ ታዕሊም እዩ ነይሩ። በቃ፣ ብዘይካ ውሑዳት መጋድልቱ፣ መተዓብይቱን ደቂ ከባቢኡን ሽሙ ዝፈልጦን ብኡ ዝጽውዖን የብሉን። ብጻይ ኣነ በይኑ ክንዲ ገዚፍ ኣሃዱ እዩ። ሰሓቒ፣ ሓላል፣ ቀያዓይ፣ ውፉይ ምስ ኩሉ ሕውስ ብምዃኑ ቅመም ኣሃዱ እዩ። ንሱ ዘይብላ መዓልቲ ተዓዚምካ ከቢድካ ኢኻ ትውዕል። ስጋ ብጾት ብመደብ ፍልይ ኢሉ እኳ እንተውዒሉ፣ ልክዕ ከምዚ ሓላል ኣፍቃሪት ኢኻ ትናፍቖም። ኣብ ጉዕዞ፣ ኣብ ስራሕ፣ ኣብ ኣኼባ፣ ኣብ ውግእ፣ ኣብ ዕረፍቲ፣ ኣብ ተሽክል መሪሕ ተዋሳኣይ ንሱ እዩ። ንሱ ኢዱ ዘእትወላ ኩላ ስልጥትን ዕውትን እያ። እንትስሕቕ እንተዋዚ፣ ቀልቢ ኩሉ ዝገዝእ ኣዝዩ ጸላዊ ፍቱው ብጻይ እዩ። እንትሰርሕ፣ እንትስከምን እንትጓዓዝን ሓይ ዘይብል ገመል። ኣብ ውግእ ልክዕ ከምዞም ተጻወትቲ ኩዕሶ ፍልይ ዝበለ ናይ ባዕሉ ጥበብን እንዶን ነይርዎ። ምስ ኣሃዱኡን ብውልቁን ዝወሃቦ ልእኽቶን ዕማምን ኣብ ሓጺር እዋን ብዘገርም ናህሪ ዘዕግብ ውጽኢት ብምምዝጋብ ዘስመየ እዩ። ኣብ ኣጸጋምን ፈታንን ኩነታት ንሱ ዝኣትዋ ዘይትፍታሕ ስንክሳር የላን። ዝኾነ ልእኽቶን መደብን ማለት ስራሕ፣ ውግእ፣ ጦፍ፣ ሸኽሚ ኮታስ ከም ተጋደልቲ ክንዓሞ ዝወሃበና ዕማም እንትወርድ ቅድሚ ኩሉ ብጻይ ኣነ እዩ። ኣነ፣ ኣነ እዩ ዝብል። ስሱዕ እዩ። ግና ንብልዒ ኣይኮነን፣ ንውዳሰ፣ ንሽልማት ወይ ከኣ ንኻልእ ረብሓ ኣይኮነን ትስስዐ። ክንዲ ብጾት ኣነ ክሽከም፣ ኣነ ክሰርሕ፣ ክደክም፣ ኣነ ክለኣኽ በሃሊ እዩ። ዋላ ኣብ ወጥሪ ዝበዝሖ መስዋእቲ ዝሓትት ኩነታት እውን እንተኾነ፣ ብጾት ንስኹም ጽንሑ፣ ዋላ ንሰዋእ ኣነ እየ ዝኣቱ ዝብል ዘገርም ብጻያዊ ሓልየት ዝነበሮ ብጻይ እዩ። ሓደ እዋን ኣብ ሓደ ጸጋሚ ነቑጣ ዝዓረደ ጸላኢ ንምፍራስ ኣሃዱና ቦምባ ሒዞም ህጁም ኣትዮም ዘጥቅዑ ብጾት እንትሓሪ፣ ሓንቲ ሓርበኛ ብጺት ብተወፋይነት ኣነ ትብል። ብጻይ ኣነ ድማ ኣስዕብ ኣቢሉ፣ ኣይኮነን፣ ንሳ ትጽናሕ፣ ኣነ እየ ዝኣቱ ብምባል ኣጥቢቑ ተኻትዐ። ኣብ መወዳእታ ጋንታ ምስ ተመክሮን ብቕዓቱን ሪኣ ኣወዳዲራ ንዕኡ መረጸቶ። እታ ዕጫኣ ዝተኾለፈት ብጺት፣ ኣብኡ እኒሄልካ ስሱዕ በለቶ። ቅድሜኺ ኣነ እየ ዝስዋእ፣ ክንዲ ዝበለ፣ እታ ብጽኢት ስሱዕ ብምባል ንዝሸለመቶ ሓዳሽ ሳጓ ሽዑ ንኹላትና ስለ ዘስሐቐትና፣ ስሱዕ፣ ስሱዕ እናበልና ተቐባበልናያ። ኣይጸናሕናን። ሽዑ ንሽዑ ውዑይ ኲናት ተወሊዑ። ሃጀምቲ ብጾት ብዳርባ ቦምባ ንጸላኢ እናጸፍዑ ናብ መዓንጡ ተደቕደቑ። ኣብ ውሽጢ ርብዒ ሰዓት ነቲ ኣቑሪጹ ዝነበረ ጸላኢ ካብ ድፍዑ ከም እሾኽ ነቒሶም ብምውጻእ ሓመድ ገበርዎም። ጸላኢ ካብ ድፋዕ ወጺኡ ክሃድም እንትፍትን፣ እታ ብጺት ብግዲኣ ናብ ማእከሎም ጠኒና ብምእታው ብዙሓት ኣውደቐት። ንሳ እውን ኣፍ ልባ ተወጊኣ እንትትወድቕ፣ ኣመሓድዩ ዝረኣየ ብጻይ ኣነ ኣብ ጥቓ ዝነበሩ ወተሃደራት ጸላኢ ጸርጊፉ ተሸኪሙ ኣውጽኣ። ናብ መሬት ኣውሪዱ ምስ ኣዕረፋ ድማ፣ በቲ ዝደኸመ ኣንደበታ፣ "ስለታ ስሱዕ ይቕሬታ" ኢላቶም። ፍሽኽታኣ ሓዲጋትሉ ሓለፈት። ንሳ ሓሊፋ፣ እታ ዝሸለመቶ ሳጓ ግና መሊሳ ለጊባቶ። መባሪቲ እታ ቀዳመይቲ ኮይና፣ ብጻይ ኣነ፣ ብጻይ ስሱዕ እናበልና በብመብረ ክንጽውዖ ጀመርና። ኣታ ክንደይ ኢልካ እሞ ክጸሓፍ እዩ። ብጻይ ኣነ ውፉይነቱን ጅግንነቱን ርኢኻ፣ ኣብ ማእከል ኲናት ልክዕ ከም ተጻዋታይ ቃርሳ ብቦምባ እናተጻፍዐ ድፋዓት እንተፍርስ ተዓዚብካ፣ ኣንታ እንታይ እዩ እዚ መስዋእቲ ዝተሓሰሞ ኢኻ ትብል። ብጻይካ ናትካ ወገንካ ምዃኑ ምሒር እናሓበነካ። ሓደ መዓልቲ ግና እቲ ሃይ ዘይብል ብኹነታት ዘይኽበስ ጀግና ኣብ ማእከል ሕንቆ ግብግብ መንኮቡ ብደሽቃ ተወቒዑ ኣብ ጎነይ ወደቐ። ቆላሕ ኢለ ተበሪኸ ኣቕንዕ ኣበልክዎ። ትንፋሱ ግና ኣይጸንሐንን። እታ መንኮቡ ዝወቕዐት ጥይት ደሽቃ ናብ መሬት ዝደርበየታ ደሙ ዝጠምዐት ናይ ክዳኑ ቁንጣብ ጨርቂ ኣብ ጥቕኡ ዝነበረ ዝባን እምኒ ተለጢፋ ረኣኹ። ንዓኣ ኣልዒለ ናብ ጁባይ መለስክዋ። ሓቦን ኒሕን ሰኒቐ ነቲ ዝፈለሞ ስርሒት ናብ ዳርችኡ ንምብጻሕ ምስ ብጾተይ ምርግራግና ቀጸልና። ኣብ ጭፍራ ዓዲ ዓፋር እዩ። ንጸላኢ እናገላበጥና ሓመድ ድፋጭ ኣውጻናዮ። መስዋእቲ በብተራ ንኹሉ ዝበጽሕ ዕጫ ኲናት ገይሩ ኣብ ዝርዳእ ተጋዳላይ፣ ምእንቲ ህዝብኻ ብኽብሪ ምውዳቕ ዘይኮነ ዝፍራሕስ፣ ኣነ እንታይ ሰሪሐ ክሓልፍ ዝብል እዩ። መስዋእቲ ብጻይ ኣነ ግና ንምልእቲ ሓይሊ ዝን ዝን በላ። ከምኡ ዝበሉ ብጾት እንትፍለዩ፣ መስዋእቶም ናይ ሓደ በይኑ ዓይነት ኣይኮነን። ግርማ ኣሃዱ እንትፍለየካ መዓልቲ ዝፍጠር መንፈስ ቃላት ዝገልጾ ኣይመስለንን። ኣነ ግና ዕድለኛ እየ ዶ ክብል፣ ነታ ካብ ክዳኑ ተመንቂታ ደም ጠሚዓ ዝወደቐት ቅንጣብ ጨርቂ ከም ቃል ሕድርን ከም ክብርቲ ህያብ እቲ ዝፈትዎ ብጻይን ቋጺረ፣ ክሳብ ሕልፈት ዓቂበያ ዝነብር ዓባይ ውርሲ ረኺበ ኣለኹ። ኣብ ጉዕዞ፣ ኣብ ኲናት፣ ኮታስ ኣብ ዝኾነ መደብ ውዒልና፣ ተዛማዲ ዕረፍቲ ተረኺቡ፣ ቁሩብ እንትነተንፍስ፣ ሳላ እቲ ኩሉ ባህርያቱን ተግባራቱን ዝኽርታት መጺኡ ቅጅል ዝብለና። ብጻይ ኣነ ከምዚ በለ፣ ከምዚ ገበረ እናበልና ካብዛ ኣፍና ኣይንፈልዮን። ኣነ እውን ውን እንትብለኒ፣ ሓልዮቱ፣ ፍቕሩ፣ ቀልድታቱ፣ ጀግንነቱ፣ ውፉይነቱ፣ ንኹሉ በብሓደ እናሰላሰልኩ፣ ናብ ዓሚቝ ዝኽሪ ዝጥሕለሉ እዋናት ውሑድ ኣይኮነን። ሕዚ ብጻይ ኣነ በይኑ ሓደ ስሙይ ስዉእ ጅግና ብጻይ ጥራሕ ኣይኮነን። ምልእቲ ኣሃዱና ብኡ እያ ተሰይማ። ብሽሙ እያ ትጽዋዕ። ኣብ ልቢ ኩላትና ብጾቱ ፍሉይ ስፍራ ኣለዎ። ኣየ ጅግና፣ ኣንታ ነዚ ዝወለደት ኣዶስ ኣያታ ምናኣ ብህይወት ዶ ኾን ትህሉ ትኸውን? ወዲ ሑመራ ምዃኑ ሓደ እዋን ብጾት ከውግዑ ሰሚዐ ኣለኹ። ኣዲኡ ኣብ ስደት ኣብ ዓዲ ሱዳን ምስቶም ተመዛበልቲ ወይ ሰብ ዓዲ ትህሉ። ኣብ ዘለኺ ሃሊኺ ጽንዓት ይሃብኪ እምበር። ኣጆኺ ተሓበኒ። ወድኺ ኣይክንዲ ሓደን ክንዲ 10 ኮይኑ፣ ጸላእቲ ቀርሲሙ ሕልሞም ኣበርዒኑ፣ ህልውና ህዝቢ ኣውሒሱ ናይ ልቡ ገይሩ እዩ ብጀግንነት ብኽብሪ ሓሊፉ። ቀደሙስ ቀዳሞት ኢሎሞ እንድዮም። ጀግና ኣይነብርን እዩ፣ ታሪኹ እዩ ዝውረስ። ንሕና እውን ሕድርቶም ጀጋኑ ስዉኣት ብጾትና ናብ ሽቶኡ ንምብጻሕ፣ ሕውየትን ምዕባለን ትግራይ ንምርግጋጽ ኣብ ዝግበር ቀጻሊ ቃልሲ፣ ኣብ ጎኒ ህዝብና ተሰሊፍና መዓንጣና ሸጥ ኣቢልና ክንረባረብ ኢና። ክብርን ሞገስን ንስዋኣትና። ካሕሳን ደበስን ስዋኣትና። ሕውየትን ምዕባለን ትግራይ ምርግጋጽ እዩ። ስድራ ስዋኣት ብምሕብሓብን ብምድጋፍን ስዋኣትና ነቕስኖም።